እዙይ ድምጽ ራዲዮ ኤረናይ ዕለታዊ ዜና መንግስቲ ኤርትራ ካብ 2001 ናትሒዙ ቀይድዎም ዘሎ ጋዜጠኛታትን ላዕለዎት ሓለፍቲ መንግስትን ሃልዋት ከፍለጥ ባይቶ ሰብኣዊ መሰላት ውድብ ሕብራት ሃገራት ጸዊዑ 18 ኺኢላታት ሰብኣዊ መሰላት ባይቶ ጀኔቫ ካብ ዝርከብ ቤት ጽሕፈት ውድብ ሕብራት ሃገራት ኣብ ዘቕረብዎ ጻውዒት መንግስቲ ኤርትራ ብዘይ መስርሕ ፍርዲ ዜጋታቱ መቕያድን ምስዋርን ገና ይቕጽሎ ከም ዘሎ ፍሊጦም እቲ ጉጅለ ኪኢላታት ጭቡጥ መርትዖታት ብምቕራብ ምስ ወከልቲ መንግስቲ ኤርትራ ተደጋጋሚ ዘተብ ዝተኻየደሉ ነዚ ሕቶ እኳ እንተቕረበ ብወገን መንግስቲ ኤርትራ ዝኾነ ምላሽ ከም ዘይረኸበ የፍለጥ ዳሃይቶም ካብ 2001 ናትሒዞም ተሰዊሮም ዘለዉ ጋዜጠኛታትን ላዕለዎት ሓለፍቲ መንግስትን ጥራይ ዘይኮነ ዋላ ናይቲ ኣብ ዝቐረባ እዋን ዝተቐየደ ሚኒስተር ፋይናንስ ነበር ብርሃነ ብርሃን በዓልቲ ቤቱ ኣልማዝ ሃብተ ማርያምን ብዝምልከት ብተደጋጋሚ እኳ እንተተሓተተ ወከልቲ መንግስቲ ኤርትራ ቀጥታዊ ምላሽ ክህቡ ከም ዘይተኻኣሎም ኣብቲ ጋዜጣዊ መግለጺ ተሓቢሩ እዚ ጉጅለ መግለጺኡ እዞም ኤርትራውያን እዚኦም ብህይወት ኣለዉ ዶ የለውን እትብል ቀላል ሕቶ ኣቕሪቦም ብወገን መንግስቲ ኤርትራ ዝኾነ ምላሽ ብዘይምርካቦም ኣሻቓሊ ጉዳይ ምዃኑ ድሕሪ ምግላጹ መንግስቲ ኤርትራ ኣብ ምኽባር መሰል ደቂ ሰብ ከምጽኦ ዘለዎ መሰረታዊ ለውጢ ይጽናሐለይ ዝበሃሉ ጉዳይ ከም ዘይኮነ የፍለጥ ከም ዝፍለጥ መንግስቲ ኤርትራ ብጉዳይ ሃይማኖታዊ እምነትን ፖለቲካን ብኣሽዓት ዝቝጸሩ ዜጋታቱ ብዘይ ክስም ፍርድን ብምቕያድ ብሕሱም መግረፍቲ ምስዋር ዜጋታት ዝኣመሰሉ ከበድቲ ምጥሓስ ሰብኣዊ መሰላት ከም ዘካይድ ብተደጋጋሚ ክስታት ክቐርበሉ ጸኒሑ እዩ ሕብረት ኤሮጳ ንመንግስቲ ኤርትራ ዝለገሶ ገንዘባዊ ሓገዝ ደው ከብሎ ትካል ሰብኣዊ መሰላት ንኤርትራውያን ሕጋዊ መጽዋዕቲ ኣቕሪቡ እቲ ኣብ ኔዘርላንድስ ዝመደበሩ ተጣባቂ መሰል ደቂ ሰብ ንሕብረት ኤሮጳ ኣብ ዝቐረበሉ ሕጋዊ ጻውዒት እቲ ሕብረት ንልምዓታዊ ሓገዝ ኢሉ ንመንግስቲ ኤርትራ ዝለገሶ ገንዘብ እቲ መንግስቲ ብኣባላት ሃገራዊ ኣገልግሎት ኣቢሉ ብናጻ ጉልበት ከካይዶ ምዃኑ ኣተሓሳሲቡ እዚ ድማ መንግስቲ ኤርትራ ጉልበት ኣባላት ሃገራዊ ኣገልግሎት ብናጻ ክምዝመዝ ምትብባዕ ስለ ዝኾነ እቲ ሓገዝ ደው ክብል ኣለዎ ኢሉ ሕብረት ኤሮጳ ንወደብ ባጽዕ ምስ ኢትዮጵያ ንምርኻብ መስመር ጽርግያ ነፋሲት ደቀ ምሓረ ሰንዓፈ ዛላምበሳ ንመጸገኒ ዝኸውን ናይ 20 ሚልዮን ዩሮ ሓገዝ ከም ዘበርከተ ኣቐድም ኣቢሉ ተገሊጹ እዩ ቀንዲ ዕላማት የቁጠባዊ ሓገዝ ንመንስያት ናይ ስራሕ ዕድል ብምኽፋት ኤርትራውያን ናብ ኤሮጳ ንስደት ምኻድ ከቋርጹ ዝዓለመ እዩ ክብል ሕብረት ኤሮጳ ምግላጹ ዝዝከር እዩ እንተኾነ ጠንቂ ስደት መንስያት ኤርትራ ብቐንዱ ናይ ቁጠባ ጸገም ኣብ ርእሲ ዘይምዃኑ እቲ ዝተወጠነ ፕሮጀክት ምሕዳስ ጽርግያውን ብኣባላት ሃገራዊ ኣገልግሎት ክፍጸም ስለ ዝኾነ ንመንግስቲ ኤርትራ ምሕጋዝ ማለት ኣብ ኤርትራ ምዝመዛ ናጻ ጉልበት ከም ዝቕጽል ምግባር ማለት እዩ ክብል እዩ እቲ ትካል ሰብኣዊ መሰላት ንኤርትራውያን ክሱ ዘቕርብ ዘሎ ጥሩፍ ጉጅለ ኣሸባብ ናይ ሶማል ኣብ ከተማ ሞቃዲሾ ብዘካየዶ ናይ ቦምባ መጥቃዕቲ ብውሕዱ 15 ሰባት ከም ዝተቐትሉ ካብታ ከተማ ዝተመሓላለፈ ዜና ኣመልኪቱ እቲ ብዕለት 28 መጋቢት ኣብ መኪና ብዝተጻወደ ቦምባ ዝተኻየደ መጥቃዕቲ ኣብ ንብረት እውን ከቢድ ዕንወት ከስዕብ እንከሎ 17 ሰባት ከዓ ብከቢድ ከም ዝቆሰሉ ሰራሕተኛታት ሕክምናታ ከተማ ንጋዜጠኛታት ገሊጾም ኣሸባብ ብዘካየዶ ዘሎ ተኸታታሊ መጥቃዕትታት ቦምብ ናይ ዝጉዳእ ዘሎ ቁፅሪ ሰላማዊ ህዝቢ መዓልታዊ እናወሰኸ ይመጽእ ከም ዘሎ ጸብጻባት የመልክቱ ኣብ ዝሓለፈ ሰሙን ናብ መንጎ ኣባላት ኣሸባብን ሓይልታት ጸጥታ መንግስትን ብዝተኻየደ ናይ ተኹሲ ምልውዋጥ ብውሕዱ 36 ሰባት ከም ዝሞቱ ዝዝከር ኮይኑ ብሰንኪ ተኸታታሊ መጥቃዕትታት ሚኒስተር ሃገራዊ ድሕነት ሶማልያ ስልጣኑ ክገድፍ ከም ዝተቐሰበ ይግለጽ ክቡራት ሰማዕትና ናይ ሎሚ ዜና ኣብዚ ተዛዚሙሎ ስለምክትታልኩም ነመስግን ቀጺሉ ዝቐርብ ትሕሶና ብዮናታን ሃብተ ዝዳሎ ናይ መዘናግዒ መደብ ክኸውን ምክትታልኩም ክትቅጽሉ ብኽብሪ ንዕድም እዚ ድምፂ ራድዮ ኤረና እዩ